سلام أما العالم تركبونا الشانل تكتلتي كما يكأنكم كل شيء انتهوني حنا رأيتو كابلب بندا مسكنكو لو مدما هيزلكم زمصاخو ناي تمري تقناوي توهبوتاتيو باركس كبرتنا الشانل تكتلتي كم تلمود كساب موداتا حبيركم نكصنهو بكبر يدمكو تمري نتقنا قدمي أشهات عمتات تمري مستركبه ودسب كم فوسي ايو زغلغللو نيرو مصنعتات تاريخ كم تحبروا جرب تمري نفلما اوان اب إيراق اكوا انت تركبه ጥንታውያንን ግብፃውያንን ግና እቲ ፍረ አቀድሞም ከም መስርሒ ነቢት ይጥቀሙሉ ነይሮም በንግዲ ድማ ተምሪ ናብ ደቡባዊ ምዕራብ ኤስያ ስፓኛ ሰሜን አሜሪካ ከምኡውን ድሂሩ ናብ ሜክሲኮን ካሊፎርኒያን አስፋፊሁ ኣብዚ ግዜ እዚ ብፍላይ ድማ ኣብ ሃገራት ዓረብን ማእከላይ ምብራቅን ቀንዲ ምንጪ ምግቢ ኮይኑ የገልግል ኣሎ ክሳብ 30 ዝበጽሑ ዝተፈላለዩ አይነት ተምሪ ድማ አለው ብዘለዎም ትህስቶ ሽኮራውነቶም ድማ ይፋላለዩ ተምሪ ልዑል ትህስቶ ሽኮር ስለዘለዎ ሃያሎ ሰባት ከህልክዎ አይራአዩን እዮም ይኹን እምበር ተምሪ ኣዝዩ ብዙሕ ጥዕናዊ ጥቅምታት እዩ ዘለዎ ተምሪ በማግኒዚየም ቫይታሚን ፕሮቲን ካርቦሃይድሬት ጽህግን ፖታሲየምን ዝኣመሰሉ መዓዛታት ኣዝዩ ዝሃብተመዩ ስለዚህ ድማ ኣብ ምክልካል ሃያሎ ህማማትን ኣብ ምህናጽ ኣካላዊ ብቅዓትን ሃያሎ ጥቅሚ ኣለዎ ልዑል መጠን ኮሌስትሮል ሕክምናዊ ምርመራታት ከም ዘነጸርዎ ጽህጊ ኣብ ኣካላትና ንዝህሉ መጠን ኮሌስትሮል ኣብ መምዕራይን ምምጻይን ይህግዝ እዩ ተምሪ ድማ ሓደ ካብቶም ልዑል ትህስቶ ጽህጊ ዘለዎ ምግቢ ብምዃኑ ኣብ ኣካላትና ክክዘኑ ንዝኽእሉ ዘይተደለዩ ተረፍ ኮሌስትሮል ኣብ ምምጻይ ልዑል ግደ ኣለዎ ካብ 100 ግራም ተምሪ 7 ግራም ጽህጊ ክርከብ ከም ዝኽእል ሕክምናዊ መጽናዕታት የመልክቱ ብዘይካዚ ተምሪ ኣብ ቤታ ግሉካን ዝተባሃለ አይነት ጽህጊ ከም ዝርከብ ክኢላታት ስነ ምግቢ ይገልጹ እዚ አይነት ጽህጊ እዚ ኣብ መዓልታዊ እንወስዶ ወይ ድማ እንሃልኮ ምግቢ ንዝርከብ ኮሌስትሮል ናብ ሰብነትና ከይልሃገ መጺኡ ከትርፎም ከም ዝክእል እቶም ክኢላታት ብተወሳኺ የመልክቱ እዚ አይነት ጽህጊ እዚ ኣብ ሃሞት ንዝህሉ ኮሌስትሮል ኣብ ምጥፋእውን ልዑል ተራ ይጻወት በዚ ድማ ኣብ ደምና ክህሉ ዝክእል ኮሌስትሮል መጠኑ ከም ዝህሎ ይገብር ወቂኢ ኣብዚ እዋንዚ ኣብ ዓለም ወቂኢ ሓደ ካብቶም ጠንቂሞት ኮይኑ ብቀዳምነት ዝጥቀሰሉ ዘለው ህማማት እዩ ተምሪ ግና ብትህስቶ ፖታሲየም ዝሃብተመ ብምዃኑ ብወቂኢ ንዘስዕብ ጠንቅታት ዝተፈላለዩ ህማማትን ኣብ ምጉዳል ልዑል እጃም ከም ዘለዎ ክኢላታት ሕክምና የመልክቱ ኣብ መዓልቲ 100 ግራም ተምሪ ምስ እትበልዕ ኣካላትካ ኣብ መዓልቲ ክረክቦ ንዝኽእል ብክኢላታት ንዝተዋሃበ መጠን ፖታሲየም ከም ዝርከብ ኣይትጠራጠር ፖታሲየም ብወቂኢ ክንጥቃ ንዘለና ተኽእሎ ብ24 ሚእታዊት ከም ዘጉድሎ መጽናዕታት የመልክቱ ልዑል ጸቅጥ ደም ዝኾነ ዓይነት ምግቢ ዘለና ልዑል ጸቅጥ ደም ከጉድሎ ኣይረአይን እዩ ብዘይካ ተምሪ ይብሉ ክኢላታት ስነ ምግቢ ተምሪ ብፍላይ ንቁጽ ምስ ዝኸውን ኣካላትና ዘድልዩ ሃይሊ ወይ ድማ ካሎሪ ብምሃብ ንስርዓተ ኣመጋግባና ከም ዘመዓራሪ ይገብሮ ብኡ ኣቢሉ ድማ መጠን ጸቅጢ ደምና የጉድሎ ከምቲ ኣብ ላዕሊ ዝተጠቀሰ ተምሪ ልዑል ትህስቶ ፖታሲየም ኣለዎ ፖታሲየም ድማ ኣብ ኣካላትና ንዝህሉ መጠን ሶዲየም ኣብ ምምዕራይ ይነጥብ በዚ ድማ መጠን ጸቅጢ ደም ከም ዝጎድል ይገብር ልዑል ጸቅጢ ደም ጠንቂ ወቅዕን ዝተፈላለዩ ህማማት ልቢ ምዃኑ ኣይትዘንግእ ህማማት ልቢ ተምሪ ብማዕድናት ፖታሲየም ማግኒዚየም ከምኡውን ብቫይታሚን B6 ዝሃብተመ ብምዃኑ ንዝተፈላለዩ ህማማት ልቢ ኣብ መምህያሽ ልዑል ግደ እዩ ዘለዎ ማግኒዚየም ጭዋዳታት ናይ ልቢ ተዛንዮም ነጥፈታቶም ኣብ ምክያድ ልዑል እጃም እዩ ዘለዎ በዚ ድማ ልብና ከይተጨነቀት ከምቲ ዝደለይ ደም
ንክትጭንጉእ ልዑል ግደ እዩ ዘለዎ። ማግኒዝየም ጨዋዳታት ናይ ልቢ ተዛንዮም ነጥፈታቶም ኣብ ምክያድ ልዑል እጃም እዩ ዘለዎ። በዚ ድማ ልብና ከይተጨነቀት ከምቲ ዝደለይ ደም ንክትጭንጉእ የክእላ። ቫይታሚን B6 ድማ ምስ ህማም ልቢ ምትእሳር ዘለዎ ሆሞሳይስቴን ዝተባሃለ አሚኖ አሲድ ኣብ ምጥፋእ ልዑል ተራ ይፃወት። ወሃዲ ደም ወይ ድማ አኒሚያ ተምሪ ብውህድ መጠን ይኹን እምበር ትህዝቶ ናይ ሓፂን ወይ ድማ ናይ አይሮን ኣለዎ። ምህርቲ ናይቲ ኣብ ቀያሕቲ ዋህዮታት ደምና ዝርከብ ሂሞግሎቢን ድማ የእብዮ። ሂሞግሎቢን ኣገዳሲ መቆሚ ክፍሊ ኣካል ደምና ኮይኑ ናብ መላእ ኣካላትና ኦክሲጅን የማላልስ። ስለዚ ተምሪ ምምጋብ ምስ እንዘውትር ብህማም ወሃዲ ደም ብቀሊሉ ክንጥቃ ኣይንክእልን። ኣስተብህል ህማም ወሃዲ ደም ዘለዎ ሰብ ተምሪ ምስ ፀባ ሓዊሱ መዓልታዊ ክሰቲ ተመራፂ እዩ። ምንጪ ፕሮቲን ተምሪ ሓደ ካብ ዝለዓለ ምንጪ ፕሮቲን ብምዃኑ ብቁ ኣቃውማ ኣካላትና ተረርቲ ጨዋዳታትን ንክህልወና ይህግዘና። በዚ ድማ ስሩ ኣካላዊ ምንቅስቃስ ዘዘውትሩ ሰባት 3-4 ፍረ ተምሪ ክበልኡ ተመራፂ ምዃኑ ክኢላታት ስነ መግቢ የመልክቱ። ንጥዕና የእፅምቲ ተምሪ ሴሊኒየም፣ ማግኒዝየም፣ ኮፐር፣ ማንጋኔዝን ዝተባሃሉ ንጥዕና ድልዳለን ኣእፅምቲ ኣካላትና ዘገድሱ ማዕድናት ዝሓቀፈ እዩ። ንድርቀት ይከላኸል ተምሪ ናይ መዓናጡ መተሓላለፊ ቡምባ ብምልስላስ ንናይ ድርቀት ፀገማት ክፈትህ ይክእል እዩ። ህማም ድርቀት ዝመፅእ ብእኩል ዝኾነ ናይ ፋይበር ትህዝቶ ዘለዎ መግቢ ብዘይ ምምጋብ እዩ። ተምሪ ድማ ልዑል ትህዝቶ ናይ ፋይበር ዘለዎ እዩ። ኩሉ ሻዕ ድርቀት ከጋጥመና እንከሎ ካብ 20 ክሳብ 30 ግራም ፋይበር ብምምጋብ ማዕናጡና ምልስላስ ይከኣል እዩ። እዚ ድማ ድህሪ መግቢ ውሁድ ኣቀን ተምሪ ምምጋብ ቀንዲ ፈውሲ እዩ። ጨጉሪ ንምንዋህ ተምሪ ምንቅቃል ናይ ጨጉሪ ከምኡውን ምርቃቅ ናይ ጨጉሪ ይከላኸል። ተምሪ ብአይረን ዝሃብተመ ስለ ዝኾነ ኣብ ርእስና ዘሎ ዑደት ደም ብምቅልጣፍ ሱር ጨጉርና ዘድልዮም ማዕድናት ንክረክቡ ይረድእ። እዚ አይረን ኣብ መላእ ኣካላትና ዘሎ ዑደት ደም ብምህያሽ ርእስና እኩል ኦክሲጅን ንክረክብ ስለ ዝህግዝ ጨጉርና ንክነውህ ይረድእ። ንዓይኒ ብዙሓት ሰባት ምስይ ምስ በለ ወይ ድማ ኣብ ፀልማት ናይ ምርኣይ ፀገም የጋጥሞም። እዚ ኣብ ሕክምና ናይት ብላይንድነስ ተባሂሉ ዝፅዋዕ እንክኸውን እንከሎ ብዝተፈላለየ ምክኒት እኳ እንተሃለዎ ብቀዳምነት ግን ብህፅረት ቫይታሚን ኤን አንቲ ኦክሲደንትን ዝመፅእ እዩ። ተምሪ ምብላዕ ድማ ነዚ ፀገም ንምእላይን ዕድመ እንዳደፈአ ክመፅእ ከሎ ምስኡ ተተሓሒዙ ንዝመፅእ ምድካም ናይ ዓይኒ ወይ ድማ ናይ ምርኣይ ፀገም ከደናጉይ ይህግዝ። ክብደት ንምውሳኽ ብርግፅ ብዙሓት ክብደት ንምጉዳል ወይ ድማ ንምንካይ እምበር ንምውሳኽ ስለ ዘይደልዩ ዝረብህ መሲሉ ክረአይ ኣይክእልን እዩ። ብፀገማት ጥዕና ይኹን ብዝተፈላለየ ምክኒት አንደርዌት ወይ ድማ ትሕቲ ኣቀን ንዝኣበሩ ግና ኣዝዩ ዝጠቅሞም። ክብደት ንምውሳኽ ኣብ ዘለዎ ተፈጥሯዊ ከምኡውን ናይ ጥዕና ኣማራፂ እቲ ዝበለፀ ተምሪ እንክኸውን እንከሎ ብዘለዎ ናይ ተፈጥሮ ሽኮራዊ ትህዝቶ ብብዝሒ ክውሰድ ከሎ ብቅልጡፍ ናይ ክብደት ኣካላትና ንምትእርራይ ይህግዝ። ንናይ ቆርበት ፅባቐ ተምሪ ኣብ ውሽጡ ቫይታሚን ሲ ከምኡውን ቫይታሚን ዲ ዝሓዘ ክኸውን እንከሎ ናይ ቆርበትና ኢላስቲክሲቲ ወይ ድማ ምምጣድ ቆርበት የመሃይሽ። ብተወሳኺ ቆርበት ናይ ገፅና ብምልማፅ ኣብ ገፅና ንዝረአይ ምንቃድ ቆርበትን ምርፍራፍ ቆርበትን ፀገማት ይኣሊ። ከምኡውን ኣብ ገፅና ዝርከብ እኩብ ሜላኒየም ብምንካይ እርጋን ናይ ቆርበት ንምድንጓይ ይጠቅም። ንገፅ ቆርበትና ዝነቀፀ ቆርበት ብምእላይ ብፀሓይ ዝተበላሸወ ገፅ ብምፍዋስ ዝነቀፀ ዝተሰነጣጠቀ ከናፍር ብተፈጥሮ ሞይስቸራይዝድ ብምግባር ብቀዳምነት ዝህረይ እዩ። ንልቢ መዓልታዊ ስጋብ 3 ፍረ ተምሪ ምምጋብ ንልቢ ኣዝዩ እዩ ጥዕናዊ ፀጋ ይህልዎ።
ኣብ ተምሪ ዝርከብ አንቲኦክሲደንት ትህዝቶ ሻምበቆ ናይ ልቢ ከይጸቡን ከይድፈኑን ይከላከል። እዚኦም ናይ ተምሪ አንቲኦክሲደንት ጥዕና ናይ ልብና ዝህልዎ ናብ ልብና ይኹን ካብ ልብና ናብ ክፋላት ኣካላትና ደምና ዘመሓላልፉ ኣብ ውሽጢ ሱር ደምና ዝወሃለሉ ኣቀን ናይ ኮለስትሮል ብምንካይን ብምእላይን እዩ። ምስ ልቢ ተታሒዙ ዝመጽእ ጥዕናዊ ጸገማት ንምእላይ ናይ ተምሪ ፍረ ዝመኣራረዩ ከም ዘየለ መጽናዕቲ ይህብሩ። ብዝሂደም ንምቆጽጻር ተምሪ ኣብ ውሽጡ ካብ ዝሓዞ ማዕድናት ከምኡ ንጥረ ነገራት ሓደ ፖታሲየም ክኸውን እንከሎ እዚ ማዕድን ንብዝሂደም ምግዳል ኣዝዩ ኣድላይ እዩ። ሓደ ፍረ ተምሪ ብምምጋብ 167 ግራም ዝኸውን ትህዝቶ ናይ ፖታሲየም ክህልዎ እንከሎ እዚ ድማ ካብ ካልኦት ፍሩታታት እንክወዳደር ከሎ ኣዝዩ ልዑል እዩ። እኩል ፖታሲየም ብዘይ ምርካብ ካብ ብዝሂደም ተወሳኺ ሕማም ኮሊትን ጸጸርን የስዕብ እዩ። ኣቀን ኮለስትሮል ምቁጽጻር እዚ ምዳና ኣቀን ኮለስትሮሎም ልዑል ምዃኑ ተነጊርዎም ፍታሕ ንዝደልዩ ሰባት ኣዝዩ ጠቃሚ ክኸውን። ተምሪ ኣቀን ኮለስትሮል ብቁልጡፍ ብምንካይ ካብ ዝህግዙ ምግብታት ቀዳማይ ክኸውን እንከሎ ዘለዎ ልዑል ኣቀን ናይ ፋይበር እቲ ህማቅ ኣቀን ናይ ኮለስትሮል ብምእላይ ይህግዝ። ካብ ዘለው ዝተፈላለዩ ዓይነት ተምሪ ሓለዋ ዝተባሃለ ዓይነት ተምሪ ብፍሉይ መልክዑ ህማቅ ኣቀን ኮለስትሮል ንምንካይ ዝምረጽ ክኸውን ከሎ ዝጠቅም ዓይነት ኮለስትሮል ድማ ልዕል ንምግባር ይህግዝ። ኣኒሚያ ንምህካም ኣኒሚያ ኣዝዩ ብልዑል ህፅረት ናይ ኣይረን ዝመጽእ ህማም እዩ። እዚ ህማም ርእስካ ጸረሮ ምባል ህፅረት ምስትንፋስን ድካምን የስዕብ። ዝበዝሐ ግዜ ኣብ ኣዋልድ ዘጋጥም ህማም እዩ። ብዘልማድ ወሃዲ ደም ንብሉ። እዚ ህፅረት ኣይረን እንድህር ኣለኩም ክትምገቡ ካብ ዝግባኣኩም እቲ ዝበለጸ ተምሪ እዩ። ካብ 2 ስጋብ 3 ዝኸውን ተምሪ ፍረ ኣሊክና ብምህዳር ንጉሆ ነቲ ማይ ኣጽሪርና ምስታይ ኣዝዩ ተመራፂ ዝኸውን፣ ከምኡውን ኣብ ጥራይ ከብድና ምምጋብ ኣቀን ኣይረን ብቁልጡፍ ንምትእርራይ ይህግዝ። ተምሪ ንጥኑሳት ኣዝዩ ጠቃሚ እዩ። ንጥንሲ እንተኾነ ንህርሲ ምቅላል ካብ ዝረድኡ መግቢ እቲ ተመራፂ እዩ። ሓንቲ ጥንስቲ መዓልታዊ ዘድልያ ኣቀን ካሎሪ ካብ ካልኦት ሰባት ብ300 ካሎሪ ዝበለጸ ክኸውን ከሎ ነዚ ድሌት ንምምላእ ብዙሃት ሰባት ካብ ካሎሪ ወፃኢ ዘይተደለየ ምቁር ነገራት ብምውሳድ ንዘይተደለየ ኣቀን ክብደት ይቃልኡ። ኣብ ግዜ ጥንሲ ተምሪ ምምጋብ ጥዕናዊ ዝኾነ ኣማራጺ ናይ ካሎሪን ንምርካብ ይህግዝ። ብካልእ ሸነኽ ካብ ሻሙናይ ወርሒ ጥንሲ ጀሚሩ መዓልታዊ ካብ 5 ክሳብ 6 ፍረ ተምሪ ዝምገቡ ኣንስቲ ኣብ ግዜ ምውላድ ማህፀኖም ብቀሊሉ ብምክፋት ብዘይ ከቢድ ጻዕሪ ከም ዝወልዱ መጽናዕቲ ይሕብሩ። እምበኣርከስ ተምሪ ከምቲ ብኣቀን ክንምገቦ ከለና ንጥዕናና ኣድላዩ ከም ዝኾነ ልዑል ኣቀን ክኸውን እንከሎ ግና ጉድኣት የምጽእ። ቀንዲ ጉድኣት ድማ ኣቀን ክብደት ምውሳኽ እዩ። ሓደ ፍረ ተምሪ ካብ ክብደት ኣቀኑ ካብ 70 ክሳብ 80% ዝህዞ ኣቀን ሽኮር ስለ ዝኾነ 67 ካሎሪ ከም ዘለዎ ክንርስእ የብልናን። ስለዚ መዓልታዊ ልዕሊ 6 ፍረ ተምሪ ክንምገብ የብልናን። ህማም ሽኮርን ዘለዎም ሰባት ተምሪ ክበልኡ ይኽእሉ እዮም፣ ግን መዓልታዊ ካብ 2 ፍረ ስጋብ 3 ፍረ ተምሪ ጥራሕ እንክበልኡ ይፍቀደሎም። ህፃናት ቆለውእ ህፃናት ማዓንጥኦም ዘይተረረበ ምዃኑ ተምሪ ክንምግቦም የብልናን ይብል። እምበኣርከስ ክቡራት ናይ ቻናል ተከተልተይ ካብ 2 ጽሑፋት ዝረከብክዎ ሓዋዊሴ ኣቅሪበልኩም ምናልባት ተደጊሙ እንክኸውን ይኽእል እዩ፣ ግን ካብ 2 ዝረከብክዎ ዝተፈላለዩ ስለ ዝኾነኒ ንኣኹም ተከተልተይ ይጠቅም ኢለ ኩሉ ቀሪበ የለኹ። ካብ መጀመርያ ክሳብ መወዳእታ ሓቢርኩም ንስልጸናኹም ካብ ልብ እንዳመስገንኩ በብ ዘለኹሙ ሰሰናዩን ጠጥሙን ምንልኩም ብሩክ መዓልቲ